ንጽባቐ ኤርትራውያን ደቂ ኣንስትዮ ዝገልጹ ደርፍታት ሰሚዕካ ጥራይ ኤርትራውያን ደቂ ኣንስትዮ ክሳብ ክንደይ ብጽባቐአን ከም ዝልለያ ክትፈልጥ ትኽእል። ቆናጁ ሃገርና ንተፈጥራዊ ጽባቐአን ኮነ ውቁብ ኣከዳድነአን ኣብ መድረኽ ወፂአን ከርእያን ከላልያን ቀጻሊ ጻዕርታተን ዝገብራ ከም ውጽኢት ድማ ኣብ ውሽጢ ሃገር ከምውን ኣብ ወጻኢ ኣብ ዝካየዱ ሃገራዊ ውድድራት ቁንጅና ተሳቲፈን ንባህልናን መንነትናን ኣከዳድናናን ከላልያ ብኡ ኣቢለን ስም ሃገርና ከጸውዓን ክዕወታን ክኢለንን ካብዛ ዓበይቲ ውድድራት ፍልይ ዝበለ እምበኣር ኣብ ማእከል ስልጠናታት ሳዋ ዝርከባ ሲቪል ሰራሕተኛታት ዝተዳለወ ውድድር ቁንጅና እዩ ነይሩ። መደብ ዓለም ስነ ጥበብ ነዚ ውድድር ተኸታቲላ ናብ ተዓዘብቲ ኣቢላቶላ። እዚ ብእስራ ሲቪል ሰራሕተኛታት ማእከል ስልጠና ሳዋ ዝተዳለወ ውድድር ቁንጅና ፍልይ ዘብሎን ተነይሩ ባህላዊ ክዳን ወዴን ኣልባሶን ግልብጭን ተቆኒነን ዝያዳ ጸቢቐን ስለ ዝቐረባን ብኸምዚ ኣገባብ ክዳሎ ንፋል ማይ ብምዃኑ እዩ። ኣብ ተዓዘብቲ ናይቲ ውድድር ድማ ተመስጦ ምዝንጋዕን ባህታን ይነበብ ነይሩ። ውድድር ቁንጅና ቁመት ጽባቐ ዕድመን ካለን ዘጠቃልል ብዙሕ ቅድመ ኩነት ዘድልዮ ምዃኑ ዝፍለጥ እኳ እንተኾነ ኣብ ሳዋ ኣብ ዝተኻየደ ውድድር ቁንጅና ግን እንትርፎ ቁመት ናይ ዕድመ ገደብ ዘይብሉ ኮይኑ ተዳልዩ። ኣብቲ ኣጋጣሚ ሓለፍትን ኣለይቲ ማእከል ስልጠናታት ሳዋ
ተማሃሮ ቤት ትምህርቲ ዋርሳይ ካሉን እድማት አጋይሽን ተረኺቦም ነይሮም ከምዛ ዓይነት ውድድር ቁንጅና ኣብ ሳዋ እሞ ኣብ ዝተፈላለዩ ስራሓት ክሽነ ዝነጥፋ ክዳሎም ቃሉ እተን ደቂ ኣንስትዮ ኣብ ኣህላኽ ዕረፍቲ ዘይህብ ስራሕ እናተሳተፋ ንሓድሕደን ተወዳዲበን ከካይዶም ቃልን ኣዝዩ ዝድነቕ እዩ ኣብ ሃገርና ከም ባህሊ ዝተኣታተወ ነገር እንተሎ ኣብ ኣጋጣሚታትን በዓላትን ኣብ ዝተፈላለዩ ሞያ ተዋፊሮም ዝርከቡ ሰራሕተኛታት ይኹኑ ተማሃሮ ኣዘናጋዒ መደባት ከዳልው ምርኣዩ እዚ ኣብ ሳዋ ዝተዳለወ ውድድር ቁንጅና እምበር ነዚ ባህሊ እዚ ብንጹር ዘርአየን እተን ኣብ ሃላኽ ስራሕ ዝውዕላ ደቂ ኣንስትዮን ከምዚ ዓይነት ዓቢ መዘናግዒ ውድድር ብምድላውን ንብቕዓተንን ናይ ምግባር ክእለተንን ዘንጸባርቐየ ነይሩ قصابروح مسناي في الشتا والحاجرية بالانشتا كان عفرات ذبي تخلويني ما ينايل كل مفتاقاتني I like that boom boom proud, then chicken jack in my
መንእስያት አካዳሚያዊ ትምህርትን ሞያዊ ስልጠናን ተቀስም ሓድነት እተደልል ራይ ጽባሕ እተነጽር ድልድል ወሎታትያ ሳዋ ኣብ ነፍስ ወከፍ ዙርያ ብተኸታታሊ ዝዳሎ ቅን መንእስያት ኣሎ ኣብዚ እዋን እዚ ኣብ ሳዋ ዝርከቡ ኣባላት ከም ኩሉ ግዜ ብኩለንትንኡ ሰሓብ ዝነበረ ቅን መንእስያት ኣብ ዝሓለፈ እዋን ኣካይዶም ኣብቲ ቅን መንእስያት ዝተፈላለዩ መንእስያት ክምህርን ከዘናግዕን ዝኽእል ንጥፈታት ተኻይዱ ሓደ ካብቲ ብዙሕ ንጥፈታት ድማ ወዘሪ ሳዋ ንምምራፅ ዝተኻይደ ውድድር ቁንጅና እዩ بطبب زمعرقة مكور ديزاينر صرحو زمثل جنكا بتن أبنتاوያን ተማሃሮ ዋርሳይ ከኣሎስ ተሰርሐ ኣልባሳት ብኩሉ መዳዩ ዝወቀበን ዝማዕረገን ነይሩ ነተነት ክዳን ብምልባስ ተወዳደራ ተማሃሮ ከዓ ንቁንጅናን ተወሳኺ ቁንጅና ዝወሰኸይ ነይሩ ክበሃል ይከኣል እዝን ወዘሪ ሳዋ ንምራፅ ተባሂሉ ዝተዳለወ ውድድር ቁንጅና ኣብ ደጋዊ ጽባቐ ዝተሓፅረ ኣይነበረን ተወዳደርቲ ብብልሐንን ኣተሓሳስበንን እውን ተመሜንን
ዓብ ኣተኩሮ እናተዋህቡ ዝስራሓሉ ዓውዲ እናኾነ ዝመጽእ ዘሎ ብመንገዲ እትን ዝዕወታ ቆንዕጁ ሃገር ከተላልን ኣላይ መልእኽቲ ከተመሓላልፍን ትኽእል እዚ ኣብ ሳዋ ዝተኻየደ ውድድር እውን ነዚ ኣብ ገነት ብምእታው እተን ዕውታት ኣብ ዝቕጽል ዓበይቲ ውድድራት ብምእስታፍ ሽመንን ሽም ሃገርን ከጸውዓ ከም ዕላማ ብውሳድ ባይታ ኸጣጥሕ ዝፈተነ እዩ ነይሩ ውድድር እምበኣር ካብተን 10 ተወዳደርቲ ዮሃና ተኽለዝጊ ቀዳመይቲ ብምዃን ዞዲ ወይዘሪት ሳዋ ደፊኣ ቅሳነት ፍሳሐየን ሓበን ዕቁባ ሚካኤል ድማ ካልአይትን ሳልሰይትን ብምዃን ተሸሊመን ኣብዚ መጽእ ድማኒ
أبعث مراخيدا من هاجر درجة أم حجوكات واديران يرى من هاجر درجة كنا قد أمي أمي توبتين مساعته كاوي كتسألكم أمي أسمع مسخطكوها بس تبقي سمارتين هاجري كسمة مسؤها تقنعتي علامة على دبركم أبزخونه هجنا يسوى لنا تلوالدنا نسوى طعنا هندر مالتي أكل هجى كاب سوا نسوى تمريض عندنا من مس إيرترا كاب كله كاب كولجاتن قال ملان تمريض عندما ناب مس إيرترا تخيدن بزح زبالة أول كتركب تخل مالتي نبر أب نمس إيرترا تعيلن زمزجوا وحدات خوانا خلاين مخنياتو تعدل إرخوان خوانا أب سوا دما بسوا دلنا طعنا نرخو دلنا تعدل مالتي لذي أب كله أب كولجات أب زخانة تمرتات هاي سكولات ببناتو أواديرهم أحلفهم نبكم ውድድራት ከላዕል ወሎ ምክንያቱ ካብ ኩሉ ዝበለጽ ኣዋልድ ንምርካብ ማለት እዩ